ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 26 ለካቲት ፍርቂ መዓልትን ፈረቓን ዝተዳለወ ዜና መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማል ኣብ ጋሽ ባርካ ከምኡውን ደቡባውን ሰሜናውን ቀይሕ ባሕሪ ብዝተገብረ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ መወከሲ ሆስፒታል ህጻናት ኤርትራ ቀረብ ኦክስጅን ንምውሓስ ዝተኻየደ ጻዕሪ ውጽኢታዊ ኮይኑ ተረኺቡ። ርእሰ ውጥን ከተማ ሓጋዝ ኣብ ምዕባለ ወሳኒ ተራ ከም ዝነበሮ ተገሊጹ። ኣብ ብራዚል ብኮቪድ-19 ናይ ዝሞቱ ሰባት ቁጽሪ ልዕሊ 250,000 ከም ዝበጽሐ ተቓሊሑ። ኣሜሪካ ኣብ ምብራቓዊ ሶርያ ንዝርከብ ዒላማታት ብኢራን ዝድገፉ ምልሻታት ደብዲባ። ቻይና ንህዝቢ ካብ ድኽነት ንምውጻእ ከተካይዶ ዝጸንሐት ዘመተ ከም እተዓወተ ገሊጻ። ዝርዝራት ዜና ሓበሬታ ካብ ሚኒስትሪ ጥዕና። ትማሊ 25 ለካቲት ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 31 ኣብ ዞባ ጋሽ ባርካ ማለት 22 ኣብ ኣዲባራ፣ ሽዱሽተ ኣብ ባረንቱ፣ ክልተ ኣብ ሻምብቆ፣ ሓደ ድማ ኣብ ዓሊ ግድር ተወሺቦም ዝጸንሑ እዮም። እቶም ዝተረፉ ኣርባዕተ ካብ ደቡባዊ ቀይሕ ባሕሪ ማለት ሰለስተ ካብ ዓሰብ፣ ሓደ ካብ ረሓይታ፣ ከምኡውን ሓደ ካብ ኣስመራ ዞባ ማእከል፣ ሓደ ድማ ካብ ባጽዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 36 ኣብ ዞባ ጋሽ ባርካ፣ ሽዱሽተ ኣብ ዞባ ደቡባዊ ቀይሕ ባሕሪ፣ ሽዱሽተ ኣብ ዞባ ማእከል፣ ኣርባዕተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 52 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 2826 በጺሑ ኣሎ። 2225 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈለዩ፣ 594 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 25 ለካቲት 2021። ኣብ መወከሲ ሆስፒታላት ህጻናት ኦሮታ ካብ ሲሊንደራት ወጻኢ ቀረብ ኦክስጅን ንምውሓስ ዝተኻየደ ጻዕሪ ውጽኢታዊ ኮይኑ ተረኺቡ ኣሎ። ወኪል ኤሪና ቢና ፍስሓጽዮን ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ መወከሲ ሆስፒታል ህጻናት ኦሮታ ቀረብ ኦክስጅን ንምውሓስ ዝተኻየደ ጻዕሪ ውጽኢታዊ ኮይኑ ከም እተረኽበ ዳይሬክተር ናይቲ ሆስፒታልን ቤት ትምህርቲ ድሕረ ምረቓን ፕሮፌሰር ጽገሬዳ ገብረሂወት ምስ ኤሬና ኣብ ዘካየደቶ ቃለ መሕተት ገሊጻ። እቲ ሆስፒታል ህጻናት በብዕድሚኦም ብዝሕከምሉ ሽዱሽተ ክፍልታት ንጥፈታቱ ከም ዘሰላስል ዝጠቐሰት ፕሮፌሰር ጽገሬዳ፣ ኣቐዲሙ ብሲሊንደራት ዝግበር ዝነበረ ቀረብ ኦክስጅን ኣብዚ እዋን እዚ ካብ ከባብያዊ ኣየር ኦክስጅን ብእተመስርሕ ማሽን ተተኪኡ፣ ናይ ምስትንፋስ ጸገም ዘጋጥሞም ህጻናት ብቐጥታ ብቱቦታት ኦክስጅን ኣብ ዝረኽብሉ ደረጃ ከም እተበጽሐ ኣብሪሃ። እቲኣ ኦክስጅን መፍረየት ካብ ኣትሞስፈር፣ ካብ ኣየር ኦክስጅን ተፍሪ ማለት እዩ። ምስ ኣፍረየት በዚአን ቲዩብ ገይራ ኣብ ኩሉ እዚ ህንጻ እዚ ብኡ ገይራ ትመጽእ። እዚ ሕጂ ኦክስጅን ይወስድ ኣሎ እቲ ቆልዓ በዚ ዳይረክትሊ ሲሊንደር ከይተጠቐምና ማለት እዩ። እዚኣ ኸዓ ኮምፕሬሰር ኤር እንድሕር ከምዚ ናይ ስቲም ምውሳድ ድዩ ዋላ ቬንቲሌሽን ዘድልዮ እንድሕር ኮይኑ፣ እዚኣ ኸዓ ካልእ መሳርሒ ጌርና እእቲና ነቲ ኤር ከም ዝረክብ ኮምፕሬሰር ኤር በዚኣ ኸዓ ኦክስጅን ይወስድ። ሕጂ ኩለን ሴንትራል ሲስተም ተጠቒምና ኢና ንገብሮ ማለት እዩ። መወከሲ ሆስፒታል ህጻናት ኦሮታ ዕለታዊ ናይ 24 ሰዓታት ኣገልግሎት ከም ዝህብ ጠቒሳ ድማ፣ ኣብ 2020 ካብ መላእ ሃገር ዝመጹ ልዕሊ 16,000 ህጻናት ከም እተቐበለ፣ ልዕሊ 5,000 ካብዚኦም ከኣ ደቂሶም ዝተሓከሙ ምዃኖም ብምሕባር፣ ጸገማት ስርዓት ምስትንፋስን ረኽሲ ስርዓት ሽንትን እቶም ብብዝሒ ዝተራእዩ ጥዕናዊ ጸገማት ምንባሮም ኣፍሊጣ። ናይዚ ዓመት እዚ ጸብጻብ ክንሪኦ ከለና፣ ትሕቲ ሓደ ዓመት ኣብቲ ተመላላሲ ኦፒዲ ዝተረኣዩ 3597 ክኾኑ ከሎ፣ ካብ 1 ስጋብ 4 ዓመት ከኣ 6573፣ ልዕሊ 5 ዓመት ከኣ 6739 ተለኣየ። ኩሉ ኩሉ ብ2020 16,909። ደቂሶም ዝተሓከሙ ከኣ 5569 ንኸውን። ሕጂ ካብዚኦም ደቂሶም ዝሕከሙ ብብዝሒ ዝተረኣየ ሕማም እንታይ ይመስል እንተበልና፣ ብዙሕ ግዜ ኣብ ላዕሊ ናይ ሕማም ናይ ውፅኣት ኣሎ። እዚ ናይ መተንፈሲ ከም በዓል ኒሞንያ ብቐጻልነት ይረኣይ። ካልእ ሕማማት ከም በዓል ናይ ሽኮር መሳሊ፣ እዚ ናይ ሽንቲ ረኽሲ፣ እዚታት ብቐጻሊ ንርኢ ማለት እዩ፣ ኣብቲኦም ደቂሶም ዝሕከሙ። ካብ 2020 ናይ ድሕረ ምረቓ ትምህርቲ ጀሚርና ኣለና ዝበለት ፕሮፌሰር ጽገሬዳ፣ ኣብዚ ሕጂ እዋን ኣብቲ መወከሲ ሆስፒታል ምስ ካልኦት ሞያውያን ዝነጥፉ ዘለዉ ተምሃሮ፣ ኣብ 2022 ምስ ተመረቑ ኣብ ዝተፈላለያ ዞባታት ሃገርና ናብ ዝርከብ ሆስፒታላት ተመዲቦም ክነጥፉ ምዃኖም፣ እዚ ድማ ኣብ ርእስቲ ዜጋታት ብቐረባ ዝረኽብዎ ኣገልግሎት ሕክምና ህጻናት ኣብቲ መወከሲ ሆስፒታል ንዘሎ ናይ ስራሕ ጸቕጢ ከም ዘፋኹስ ሓቢራ። ኣብ መወዳእታ ፕሮፌሰር ጽገሬዳ፣ ሕዱር ሕማም ዘለዎም ህጻናት ካብቲ መዛንኦም ዝኸፍልዎ ስማዊ ክፍሊት ምሉእ ብምሉእ ነጻ ምዃኖም ብምግላጽ፣ ወለዲ ህጻናት ደቆም ኣብ ዝሓምሉ ብዝቐልጠፈ ናብ ሕክምና ከምጽእዎም ሞያዊ ምኽራ ለጊሳ። መወከሲ ሆስፒታል ህጻናት ኦሮታ ነቶም ናይ ድሕረ ምረቓ ተምሃሮ ሓዊስካ ብ21 ሞያውያን ንጥፈታቱ የካይድ። ኣብ 1993 ንዝተዳለወ ርእሰ ውጥን ከተማ ሓጋዝ ኣብ ምዕባለኣን ዕቤታን ወሳኒ ኣበርክቶ ከም ዝገበረ ነበርቲ ንኤሪና ኣብ ዝሃብዎ ሓበሬታ ገሊጾም። በቲ ርእሰ ውጥን መሰረት፣ ኮማዊ ሆስፒታል ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ ሸውዓተ ኣብያተ ትምህርቲ፣ ቤት ትምህርቲ ሕርሻን ቴክኒክን፣ እኹል ስርዓት ቀረብ ማይ፣ ሓይሊ ኤሌክትሪክ፣ ኣገልግሎት መራኸቢታት፣ ልዕሊ 300 ንግዳዊ ትካላትን ዝተፈላለየ ኣብያተ ጽሕፈትን ከም ዝተዋደደላ፣ እዚ ድማ ኣብ ምዕባለኣን ምምላእ ጠለባት ነበርታን ልዑል ኣስተዋጽኦ ከም ዝገበረ እቶም ወሃብቲ ርእይቶ ብተወሳኺ ኣነጺሮም። ንሳቶም ኣስዒቦም፣ ብብዝሒ ህዝብን ስፍሓትን ከተማን ኣብ ግምት ኣትዩ ጨንፈር ንግዳዊ ባንክ ክኽፈተሎም ሓቲቶም። ኣብ መደበር ጥዕና ኩዶ ፈላሲ ንኡስ ዞባ መንደፈራ ናይ ዝገላገላ ነፍሰ ጾራት ቁጽሪ ኣብ 2020 ብ20 ሚእታዊት፣ ክትትል ቅድምን ድሕርን ሕርሲ ናይ ዝገብራ ድማ ብ95 ሚእታዊት ዕቤት ከም ዘርኣየ ሓላፊ እታ መደበር ጥዕና ነርስ ኣማኑኤል ተስፋገርግስ ሓቢሩ። ሕማም ዓሶ ንምቁጽጻር እውን 6,000 ናሙስያ ንህዝቢ ከም እተዓደለ ዝጠቐሰ ነርስ ኣማኑኤል፣ ኣብታ ትካል ዘሎ ጽበት ክፍልታት ፍታሕ ምስ ዝረክብ፣ ምስቲ እናወሰኸ ዝመጽእ ዘሎ ብዝሒ ህዝቢ ዝመጣጠን ኣገልግሎት ክወሃብ ከም ዝከኣል ኣብሪሁ። ኣብ ዝሓለፈ ዓመት፣ ህዝቢ ሕጽረት እታ መደበር ጥዕና ንምምላእ ብ40,000 ናቕፋ ባስካ ማይን መእከብ ጓሓፍን ከም ዝሃነጸ ብምሕባር፣ ብኮም ደረጃ ዝውሰድ ተበግሶታት ከሕይል ተላብዩ። ነበርቲ ብወገኖም፣ ብዝሒ ተገልገልቲ ኣብ ግምት ብምእታው፣ ትሕተ ቅርጺ ናይታ ትካልን እትህቦ ኣገልግሎታትን ቆላሕታ ክግበረላ ኣዘኻኺሮም። ምምሕዳር ከባቢ ኩዶ ፈላሲ ካብ መንደፈራ ኣስታት 3 ኪሎ ሜተር ንሸነኽ ምብራቕ ትርከብ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ብራዚል ለበዳ ኮቪድ-19 ካብ ዝኽሰት ዓመቱ ኣቑጺሩሉ ኣብ ዘሎ እዋን፣ በቲ ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 250,000 ከም ዝዓረገ ተቓሊሑ። በዚ ድማ፣ እታ ደቡብ ኣሜሪካዊት ሃገር ንሕቡራት መንግስታት ኣሜሪካ ተኸቲላ ብደረጃ ዓለም ዝለዓለ መጠን ሞት ዝተመዝገበላ ኮይና ኣላ። ኣብ ብራዚል ንሓምሻይ ተኸታታሊ ሰሙን ዕለታዊ ልዕሊ 1,000 ሞት ከም ዝተመዝገበ፣ እዚ ድማ እቲ ለበዳ ካብ ዝኽሰት እቲ ዝለዓለ ምዃኑ ዝጠቐሱ ጸብጻባት ጥዕና እታ ሃገር፣ እቲ ለበዳ ዘውርዶ ዘሎ ሰብኣዊ ክሳራታት ኣሰካፊ ናብ ዝኾነሉ ደረጃ ከም ዝበጽሐ እዮም ዝሕብሩ ዘለዉ። ነቲ ለበዳ ኣብ ቁጽጽር ንምእታው ዘኽእል መስርሕ ምዕዳል ክታበት ብጽቡቕ ይቕጽል ከም ዘሎ፣ ድሮ እውን ልዕሊ 7.5 ሚልዮን ካብቲ ኣስታት 210 ሚልዮን ህዝቢ እታ ሃገር ኣብ ቀዳማይ እብረ ከም እተኸትቡ መንግስቲ ብራዚል ይሕብር እኳ እንተሎ፣ ኣብታ ሃገር ተኸሲቱ ዘሎ ሓድሽ ጅር ኮቪድ-19 ግን ነቲ ጻዕሪ ኣኽቢድዎ ከም ዘሎ እዮም ጸብጻባት ጥዕና እታ ሃገር ዝገልጹ። ለበዳ ናይዚ ሓድሽ ጅር ኣብ 17 ክፍላተ ሃገር ብራዚል ተመዝጊቡ ከም ዘሎ እዩ ዝሕበር። ብጠቕላላ ኣብ ብራዚል ልዕሊ 10.3 ሚልዮን ሰባት ብኮቪድ-19 ከም እተለኽፉ ጸብጻባት ጥዕና ይገልጹ። ኣሜሪካ ኣብ ምብራቓዊ ሶርያ ንዝርከብ ዕላማታት ብኢራን ከም ዝድገፉ ዝገለጸቶም ምልሻታት ብነፈርቲ ከም ዝደብደበት ሓቢራ። እቲ መጥቃዕቲ መልሰ ግብሪ ናይቲ ኣብ ዒራቕ ኣብ ልዕሊ ዝርከብ መዓስከራት ሰራዊት ኣሜሪካ ዝተኻየደ መጥቃዕትታት ሮኬት ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። እቲ ደብዳብ 17 ዕጡቓት ክቕተሉ እንከሎ ሓያሎ ከም ዝቖሰሉ፣ ከምኡውን ሰለስተ ናይ ጽዕነት መካይን ከም ዝተቓጸላ ዝጠቐሰ ፔንታጎን፣ እቶም ዕጡቓት ካብን ናብን ሶርያ ዒራቕን ኣጽዋርን ካልእ ንዋትን ንምስግጋር ክጥቀምሉ ዝጸንሑ መስመራት ከም ዝዓነወ ገሊጾም። እዚ ደብዳብ እዚ ክልተ ሳምንታት ድሕሪ እቲ ኣብ ከተማ ኢርበል ዒራቕ ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ ዝተኻየደን ሓደ ኣሜሪካዊ ዝተቐትለሉን መጥቃዕቲ ሮኬት እዩ ዝስዕብ ዘሎ። ኣሜሪካ ንኣዛዚ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ ኣብ ከተማ ባቕዳድ ብደብዳብ ሰብ ኣልቦ ነፋሪት ድሕሪ ምቅንጻላ፣ ኣብ ልዕሊ እታ ሃገር ዝርከብ መዓስከራት ዝካየድ መጥቃዕትታት ሮኬት ወሲኹ ከም ዘሎ እዩ ዝሕብር። መንግስቲ ቻይና ንህዝቢ ካብ ድኽነት ንምውጻእ ከካይዶ ዝጸንሐ ዘመተ ሙሉእ ብሙሉእ ከም እተዓወተ ፕረዚደንት ሺ ጂንፒንግ ትማሊ 25 ለካቲት ብወግዒ ኣዊጁ። ፕረዚደንት ፒንግ ኣብ መግለጺኡ፣ ኣብ ርሑቕ ገጠራት ኣብ ዝርከባ 128,000 ዓድታት ክነብር ዝጸንሐ ህዝቢ ካብ ድኽነት ንምንጋፍ ክካየድ ዝጸንሐ ጻዕሪ ከም ዝሰመረ ኣነጺሩ። ካብ 1970ታት ብቐንዱ ኣብ ገጠራት እታ ሃገር ክካየድ ብዝጸንሐ ወፍሪ፣ ልዕሊ 770 ሚልዮን ቻይናውያን ካብ ድኽነት ከም ዝወጹ ጸብጻባት ሓቢሮም። ፕረዚደንት ሺ ጂንፒንግ፣ እቲ ዝተሰላሰለ ስራሕ ቻይና ኣብ ማሕበረ ቁጠባዊ መዳይ ተመዝግቦ ንዘላ ዓወት ዘንጸባርቕ ምዃኑ ኣረዲኡ። ለበዳ ኮሮና ቫይረስ ቅድሚ ምኽሳቱ፣ ቁጠባ ቻይና ዓመታዊ ብገምጋም ብ6.5 ሚእታዊት ክዓቢ ምጽንሑ ዝጠቐሱ ጸብጻባት፣ ምስ ክስተት ናይቲ ቫይረስ ግና እቲ ዕብየት ብኣሉታ ከም እተጸልወ ኣፍሊጦም። ንለብዒ ናይቲ ቫይረስ ብተዛማዲ ከም ዝገትኣቶ እትገልጽ ቻይና፣ ዝመጽእ ቀረባ ዓመታት ንኣሜሪካ በሊጻ ዝዓበየ ቁጠባ ክትውንን ከም እትኽእል ክኢላታት ናይቲ ዓውዲ ይእምቱ። ህንድን ፓኪስታንን ኣብ ዘከራኽረን ዞባ ካሽሚር ምልውዋጥ ተኹሲ ከየካይዳ ዝገትእ ስምምዕ ከም ዝፈረማ ሓቢረን። እቲ ስምምዕ ላዕለዎት ኣዘዝቲ ሰራዊት ክልቲኤን ሃገራት ትማሊ 25 ለካቲት ኣብ ዘካየድዎ ርክብ ከም እተበጽሐ ማዕከናት ዜና ኣቃሊሐን። ክልቲኤን ሃገራት ዶብ ሰገር ምልውዋጥ ተኹሲ ከየካይዳ፣ ከምኡውን በቲ ኣብ 2003 ዝተበጽሐ ስምምዕ ምቁራጽ ተኹሲ ክምእዘዛ ምዃነን ኣብቲ ስምምዕ ተጠቒሱ ኣሎ። እዚ ሓድሽ ስምምዕ ኣብቲ ኣከራኻሪ ዞባ ኣብ መንጎ ሰራዊት ክልቲኤን ሃገራት ክካየድ ዝጸንሐ ግጭት ንምህዳእ እወታዊ ተራ ከም ዝህልዎ ተገሊጹ። ህንድን ፓኪስታንን ብምጥሓስ ናይቲ ቅድሚ 18 ዓመታት ዝተበጽሐ ስምምዕ ምቁራጽ ተኹሲ ንሓድሕደን ክወቓቐሳ ምጽንሐን ዝፍለጥ እዩ። ወነንቲ ኒኩለሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ብውሕዱ ሰለስተ ግዜ ኣብ ወተሃደራዊ ረጽሚ ከም ዝኣተዋ ጸብጻባት ይሕብሩ። ኣሜሪካን መንግስቲ ኣፍጋኒስታንን ቅልውላው ኣፍጋኒስታን ንምዕራፍ ኣብ ዝሓለፈ ዓመት ዝተበጽሐ ስምምዕ የኽብርዎ ከም ዘየለዉ ጉጅለ ጣሊባን ወቒሱ። ወከልቲ ምስ ወከልቲ መንግስቲ ኣፍጋኒስታን ኣብ ቀጠር ተጋቢኦም ዘለዉ ጣሊባን ኣብ ትሕቲ ቀይዲ ዘለዉ ኣባላቱ ክወጹ ኣብ ስምምዕ ተበጺሑ ምንባሩ፣ እንተኾነ ግና ዛጊት ተግባራዊ ከም ዘይኮነ እዩ ዝሕበር። ብዘይካዚ፣ ሰራዊት ኣሜሪካ ኣብ ኣፍጋኒስታን ክወጽእ ኣብቲ ፈለማ 2020 ዝተኸተመ ስምምዕ ተጠቒሱ ከም ዝነበረ ግና ከም ዘይተተግበረን እቲ ዕጡቕ ጉጅለ ወቒሱ ኣሎ። እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ጣሊባን ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጾ ዝጠልብ እውን ምንባሩ ይዝከር። ይኹን እምበር፣ እቲ ጉጅለ መጥቃዕትታቱ ብዝሰፍሐ መልክዑ ይቕጽሎ ብምህላዉ፣ ኣሜሪካ ሰራዊታ ናይ ምስሓብ መደብ ዳግመ ግምት ክትገብረሉ ከም እትኽእል ትእምት ኣላ። በዚ ድማ፣ ትግባረ እቲ ስምምዕ ኣብ ምልክት ሕቶ ኣትዩ ከም ዘሎ ናይ ቀረባ ተዓዘብቲ ግምታቶም ክህቡ ጸኒሖም ኣለዉ። መንግስቲ ብሪጣንያ ኣብቲ ኣብ መጀመርያ ወርሒ ለካቲት ኣብ ሚያንማር ዝተኻየደ ዕልዋ መንግስቲ ቀጥታዊ ምትእስሳር ዝነበሮም ሽዱሽተ ጀነራላት ሰራዊት እገዳ ከም ዝወሰነ ሓቢሩ። እቲ እገዳ እቶም ኣዘዝቲ ሰራዊት ናብ ብሪጣንያ ከይኣትዉ ዝኽልክል፣ ሕሳባት ዘደስክልን ምስ ትካላት ብሪጣንያ ዝኾነ ንግዳዊ ንጥፈታት ከየካይዱ ዝእግድን ምዃኑ መንግስቲ ብሪጣንያ ኣፍሊጡ። እቲ እገዳ ኣብ ሚያንማር ብዝተፈጸመ ጥሕሰት ሰብኣዊ መሰላት ተሓተትቲ ዝኾኑ ሰባት ኣብ ፍርዲ ክቐርቡን በትረ ስልጣን ሒዙ ዘሎ ወተሃደራዊ ጉጅለ ድማ ስልጣኑ ንህዝቢ ከረክብን መልእኽቲ ዘመሓላልፍ ምዃኑ እዩ መንግስቲ ብሪጣንያ ገሊጹ ዘሎ። ኣሜሪካ እውን ኣብ ዝሓለፈ እዋን በቲ ጉዳይ ብዝተሓሓዝ ኣብ ልዕሊ ኣዘዝቲ ሰራዊት ሚያንማር እገዳ ከም ዘጽደቐት ይዝከር። ወተሃደራዊ ምሕደራ ሚያንማር ንመራሒት ሲቪላዊ ምሕደራ እታ ሃገር ዝነበረት ኣን ሳን ሱቺን ካልኦት ሰብ መዝን ብምቕያድ ነታ ሃገር ኣብ ትሕቲ ወተሃደራዊ ምሕደራ ብምእታው ዝተለዓዓለ ህዝባዊ ተቓውሞታት እናሓየለ ይመጽእ ከም ዘሎ እዩ ዝግለጽ። ኣህጉራዊ ማሕበረሰብ ነዚ ብሰራዊት ሚያንማር ዝተወስደ ስጉምቲ ክቃወሞ ምጽንሑ ይፍለጥ። ናይ መወዳእታ ዜና። ህንዲ ኩባንያታት ማሕበራዊ መራኸቢታት ዘካይድኦ ንጥፈታት ንምቁጽጻር ዘኽእል ሓድሽ ሕጊ ከም ዘውጽአት ተቓሊሑ። እዚ ሓድሽ ሕጊ ከም ፌስቡክ፣ ትዊተር፣ ዋትሳፕ፣ ዩቲዩብን ካልኦትን ኣብ ገጻተን ዝተለጠፈ ሓበሬታ ብቕጽበት ክኣልያ፣ ምንጪ ኣብ ገጻተን ዝተዘርግሐ ሓበሬታ ብንጹር ከፍልጣ፣ ብመንግስቲ ትካላት ጸጥታን ህንዲ ዝተዋህበ ትእዛዝ ከተግብራ እዩ ዝእዝዝ። ሚኒስትሪ ሓበሬታ ቴክኖሎጂ ህንዲ ኣብ ዘውጽኦ መግለጺ፣ እቲ ሕጊ ትካላት ማሕበራዊ መራኸቢታት ዝያዳ ሓላፍነታውያን ክኾና ዝወጸ ምዃኑ ብምጥቃስ፣ ብመንግስትን መሓውራቱን ክእለ ዝተደልየ ሓበሬታ ኣብ ውሽጢ 36 ሰዓታት ክኣልይኦ፣ ምስ ሳይበራዊ ንጥፈታት ብዝተኣሳሰር ኣብ ዝካየድ መርመራታት ምትሕብባረን ኣብ ዝሕተተሉ እዋን ድማ ኣብ ውሽጢ 72 ሰዓታት ምላሽ ክህባ ዘገድድ ምዃኑ ኣፍሊጡ። ብዘይካዚ፣ ዘይስነ ምግባራዊ ወይ ነውራም ተግባራት ዘርኢ ስእልን ምስልን ካብ ገጻተን ክኣልያ ከም ዘለወን ሚኒስትሪ ሓበሬታን ቴክኖሎጂን ህንዲ ሓቢሩ። ብዘይካዚ፣ ከም ኔትፍሊክስን ኣማዞንን ዝኣመሰላ ፊልምታትን ካልእ መዘናግዒ መደባትን ብመንገዲ ኢንተርነት ዝነጥፉ ትካላት ንዝቐርብኦ ትሕዝቶ ብዕድመ ዓማዊል ኣብ ሓሙሽተ ደረጃታት ክፈልይኦ ኣብዚ ሓድሽ ሕጊ ሰፊሩ ኣሎ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤር ቲቪ ክንሓድገኩም። ብሩኽ መዓልቲ።